ኣብቲ መእተውቲ ታሪኽ ምስ ቶሚ ዝተባህለ ንእሽተን ወዲ ንላለ ንሱ ድማ እንስሳታት ንኸሃድን ምስ ኣቦኡን ሓውን ኣብ ሓደ ዱር ይርከብ። ሓቂ ንምዝራብ ቶሚ ነቲ ሃደን ፈጺሞ ይተቐበሎን። ስለዚ ድማ እዩ ወላዲኡ ራዛ ዓሊሙ ንኽትኩስ ምስ ነገሮ ኮነ ኢሉ ነቲ ዕላማ ዘዛውዖ። ሕማቕ ኣጋጣሚ ኮይኑ ግን እቲ ተኹሲ ዕላምኡ ስሒቱ እምበር ዝጎድኦ ኣይሰኣንን። ምኽንያቱ ብሃንደበት ንሓንቲ ምፁፁላ እዩ ዝጎድኣ። ብኸምዚ እቲ ምስኪን እንስሳ ብቓንዛ ክጋላበጥ ይርአ። ቶሚ ክሳቐ ከሎ ክሪኦ ስለ ዘይከኣለ ንወላዲኡ ሓገዝ ንኽገብረሉ ይልምኖ። ነዚ ዝሰምዐ ወላዲ ኣቦኡ እውን ሓቅኻ ዝኾነ እንስሳ ክሳቐ ይግደፍን ብምባል ንቶሚ ካራ ቀቢሉ ንኽቐትሎ ይእዝዞ። በድሕሪኡ ገዲፍዎ ይኸይድ። ባህጊ ቶሚ ግን ህይወት እቲ ምፁፅላይ ዱር ከድሕን እዩ ነይሩ። ኣብቲ እዋን እቲ ፖሊኔዥያ ዝተባህለት በላሕ ማካው ናይ ዶሊትል ንኹሉ እቲ ኩነት ክትዕዘብ ዝጸንሐት ንቶሚ ጸዊዓ ብሕቡእ መንገዲ ኣቢላ ናብቲ ናይ እንስሳታት መዕቆቢ ቦታ መሪሓ ትወስዶ። ቶሚ ብዝረአዮ ነገር ተገረመ። እቲ ቦታ ብኹሎም ዓይነት እንስሳታት ዝመልአ እዩ ነይሩ። ግን ኣብዚ ግዜ ከጥፍእ ስለ ዘይደለየ ቀልጢፉ ናብ ገዛ ጆን ገጹ የምራሕ። ሃንደበት ግን ሓደ ዓብዪ ድቢ ፓላር ይርኢ። በዚ ድማ ቶሚ ስለ ዝፈርሐ ንድሕሪት ከንሳሕብ ክብል ተዓንቂፉ ወደቐ እሞ ኣብ መሬት ተሓቢኡ ብዝነበረ መፈንጥራ ድማ ይተሓዝ። በድሕሪ እዚ ምስ ዶሊትል ንላለ ንሱ ድማ ብሓገዝ እንስሳታት ኣቢሉ ካብ ድቃሱ ተሲኡ ክዳሎ ይርአ። ኣስዒቡ ምስ ቺቺ ዝተባህለ ዓርኩ ጋውና ብህድኣት ድማ ይጻወት። ግን ኣብ ደገ ኣብቲ መፈንጥራ ተሸኺሉ ዘሎ ሰብ ምስ ረኣዩ ኩሎም ይደናገጹ። ምኽንያቱ ጆን ምስ ደቂ ሰባት ካብ ዘይዛረብ ዓመታት ኮይኑዎ ኣሎ። ቅድሚ ነዊሕ እዋን ንሰባትን እንስሳትን ካብ ዝገጠሞም ሕማም ይሐዊ ዝነበረ ፍሉጥ ሓኪም እዩ ነይሩ። ግን ሰወይቱ ሊሊ ኣብ ባሕሪ ክትጓዓዝ ከላ ብዝገጠመ ሓደጋ ምስ ሞተት ኩሉ ናይ ምንባር ባህጉ ኣጥፊኡ ማዕጾ መዕቆቢኡ ንሓዋሪ ዓጽዎ። ልክዕ ኣብቲ እዋን እቲ ሓንቲ ንእሽቶ ጓል ናብ ቶሚ ቀሪባ ካብ ቤት መንግስቲ ባኪንግሃም ከም ዝመጸት ትነግሮ። ኣስዒባ ባዕላታ ንግስቲ ከም ዝለኣኸታ ድማ ትውስኸሉ። ሹማ ሌድ ሮዝ ይበሃል። ንዶሊትል ደልያ ድማ ኣብቲ ቦታ ተረኺባ ዘላ። እዚ ምስ በለት ሮዝ ንቶሚ ካብቲ መፈንጥራ ንኽወርድ ትሕግዞ። ድሕሪኡ ናብቲ ገዛ ምሪሖም የንኳሕኩሑ። ፈለማ ቺቺ ይኸፍቶም። ግን ዘይተጸበዮ ስለ ዝነበረ ሞሊሱ ኣውያት ቶሚ ኣዝዩ ስለ ዘፍርሖ ብኡ ንብኡ ሃለዋቱ ያጥፍእ። ኣብ ውሽጢ ዶክተር ዶሊትል ድምፂ ሮዝ ሰሚዑ ቀልጢፉ ክሕባእ ይፍትን። ሮዝ ግን ነዚ ብምስጋር ናብኡ ቀሪባ እታ ንግስቲ ብጽኑዕ ስለ ዝሓመመት ኣብ ቤተ መንግስቲ ብህፁፅ ከም ዝድለይ ትነግሮ። ዶሊትል ግን ኣይትቐበላን። ደጊም ደቂ ሰባት ስለ ዘይሕክም ክትከይድ ከም ዘለዋ እዩ ዝነግራ። ድሕሪኡ ንኹሎም እንስሳታት ዝምግብ ማሽን ይውልዕ። ኣብቲ እዋን እቲ ቶሚ ብመስኮት ኣቢሉ ናብ ውሽጢ ኣትዩ ንዶሊትል ዝተጎድአት ምፁፅላይ ዱር ከም ዝሓዘ ይነግሮ። ብጌጋ ተኪሱ ከም ዘቑሰላ ኣሚኑ ህይወታ ንኸድሕነሉ ይልምኖ። ድሕሪኡ ነታ ምፁፅላይ ዱር ብዝረጋ ኣገባብ ኣብ ቅድሚኡ የቐምጣ። ፈለማ ዶሊትል ነቲ ምፁፅላይ ዱር መርሚሩ ገና ትትንፍስ ከም ዘላ ይግንዘብ። እታ ምፁፅላይ ዱር እውን ሹማ ኬቪን ምዃኑ ኣላለየ። ዶሊትል ምስ እንስሳታት ክዛረብ ስለ ዝኽእል ሙሉእ ብምሉእን ይርድኦ። ዶሊትል ብኡ ንብኡ ንኽሕክም ኣይውስን። ድሕሪኡ ንኹሎም እንስሳታት ኣዕሩኽትን መጥባሕትን ክዳለዉ ይነግሮም። በዚ ድማ ኩሎም ናብ ስራሕ ተቐዳደሙ። ብዙሕ ከይጸንሐ ድማ ዶክተር ዶሊትልን ጋንትኡን ብሓባር ህይወት ኬቪን ብዓወት የትርፍዎ። ሮዝን ቶምን ጆን ምስ እንስሳታት ከም ንቡር ነገር ክዛረብ ከሎ ምስ ረኣዩ ተገረሙ። ቶሚ ዝያዳ ተገሪሙ ንሮዝ ምስ እንስሳታት ምዝራብ ክመሃር ናይ ዶሊትል ተማሃራይ ክኸውን ከም ዝደሊ ይነግራ። ሮዝ እታ ንግስቲ ንእንስሳታት ክከናኸን ምእንቲ ነቲ መዕቆቢ ብሓላፍነት ንዶሊትል ከም ዝሃወቶ ንቶሚ ትነግሮ። ግን እታ ንግስቲ እንተሞይታ እቲ ዋንነት ናብ ንጉሳዊ ስድራቤት ክምለስ እዩ። እቲ መዕቆቢ ድማ ካብኡ ክውሰድ እዩ። ፖሊኔዥያ እውን ነዚ ዕላል ሰምዓቶ። ንኬቪን ድሕሪ ምሕካሙ ዶሊትል ዕረፍቲ ይወስድ። ኬቪን ድሕሪ ቁሩብ ግዜ ይነቅሕ። ግን ቶሚ ህይወቱ ሕሊፍዎ ስለ ዝነበረ ኣዝዩ ክቁጥዖ ይርአ። ፖሊኔዥያ ድማ ንዶሊትል ነታ ንግስቲ ካብ ምሕጋዝ ወፃኢ ካሊእ መማረፂ ከም ዘይብልን ካብቲ ዝስምዖ ተመርኪሱ ይዛረቦ። እንተዘይገይሮም እውን እቲ መዕቆቢ ክውሰድ እዩ። ኩሎም ድማ መዕረፊ ኣልባ ክኾኑ እዮም። ቺቺን እቶም ካልኦት እንስሳትን በቲ ሓሳብ ይደናገጹ። ዶሊትል ክኸይድ እኳ እንተዘይደለየ ኣብ መወዳእታ ግን ነታ ንግስቲ ክሕግዝ ይስማዕማዕ። ኩሎም እውን በቲ ውሳንኡ ተሓጒሶም ነቲ ጉዕዝኡ ዝኸውን ግቡእ ክዳን ክኽደን ከም ዘለዎ ይነግርዎ። ዶሊትል ግን ነዚ ዕሽሽ ብምባል ኣይቕበሎምን። ስለዚ ቺቺ ሒዙ ውንኡ የጥፍኦ። እቶም እንስሳታት ድማ ህላው ኣብ ዘይነበረሉ እዋን ካብቲ ዝነበሮ ሕማቕ ኣናጊፎም ሓደ ምዕሩግ ሰብኣይ ይገብርዎ። ነዛ ፊልሚ ፈቲኹማ ዶ? እንተፈቲኹማ ላይክ ግበርዋ። ደገፍኩም እዛ ቪድዮ ናብ ብዙሓት ሰባት ክትበጽሕ ይሕግዝ እዩ። ንተወሳኺ ድማ ሳብስክራይብ ምግባር ኣይትረስዑ። ድሕሪኡ ዶሊትል ናብ ቶሚን ሮዝን ቀሪቡ ንሱን ብጾቱን ናብ ቤት መንግስቲ ተጓዒዞም ነታ ንግስቲ ከድሕኑ ከም ዝወሰኑ የበስሮም። ግን ንቶሚ ናብ ገዝኡ ብቐጥታ ክኸይድ ከም ዘለዎ ኣትሪሩ ይነግሮ። ድሕሪኡ ናብ ደገ ደፊ የውጾ። ቶሚ ግን ብምስጢር ኣብ ውሽጢ እታ ናይ ሎዲ ሮዝ ንጉሳዊት ጋሪ ይሕባእ። ብድሕሪ እዚ ጆንን ኩሎም ብጾቱን ናብቲ ቤተ መንግስቲ ገጾም ይብገሱ። ጆን እውን ኣብ ልዕሊ ሓንቲ ሰገን ይስቀል። ብዙሕ ከይጸንሑ ድማ ናብቲ ንጉሳዊ ግቢ ይበጽሑ።
ኣብኡ ማድፍላይ ዝተባህለ ሓኪም ብላግፂ ነታ ንግስቲ ይሕክም ኣለኹ ክብል ይርአ። ካብቶም ናይታ ንግስቲ ንጉሳውያን መማኽርቲ ሓደ ዝኾነ ሎርድ ቶማስ ድማ ናብኡ ቀሪቡ ብዛዕባ ኩነታታ ይሓቶ። ማድፍላይ ኩነታት እታ ንግስቲ ኣዝዩ ሕማቕ ከም ዘሎን ምናልባት ድማ ካብ ሓደ ሰሙን ንላዕሊ ክትነብር ከም ዘይትኽእልን ብምዝራብ ይምልሰሉ። ልክዕ ኣብቲ እዋን እቲ ጆን ናብቲ ቤተ መንግስቲ በጽሐ ኩሉ ሰብ ብእንስሳታት ተኸይቡ ክሪኦ ከሎ ድማ ይደናገጽ። ኣብቲ እዋን እቲ እቶም ሓለውቲ ንቶሚ እውን አንጠልጢሎም ይእትውዎ። እዚ ድማ ንጆን ቀልጢፉ ንኽሕሱ ምኽንያት ይኾኖ እሞ ቶሚ ረዳቱ ምዃኑ ድማ ንኽዛረብ ይግደድ። ጆን ንዶክተር ማድፍላይ ብኡ ንብኡ የለልዮ። ምኽንያቱ ክልቲኦም ብህፃንነቶም ብሓባር ኣብ ሓደ ማኣዲ ቤት ትምህርቲ ተራኺቦም ነይሮም እዮም። ብሓቂ ድማ ማድፍላይ ኩሉ ግዜ ብጆን ቅንኢ ምስ ተሰምዖ እዩ። ኣስዒቡ ጆን ንኸልቡ ጂብ ፍሉይ ዝኾነ ናይ ምሽታት ስምዒት ስለ ዘለዎ ነታ ንግስቲ ንኸሸትታ ይእዝዞ። ጂብ ብጥንቃቄ ምስ ተሸተተ እታ ንግስቲ ብናይቲ ሸድ ብሎስም ዝተባህለ ፍሉጥን ቀታልን መርዝን ከም ዝተውሃበት ንጆን ይነግሮ። ሎርድ ቶማስን ማድፍላይን ንጆን እንታይ ኮይና ከም ዘላ ይሓትዎ። ንሱ ድማ ክርከብ ኣዝዩ ጸጋሚ ዝኾነ ናይቲ ሻይድ መርዚ ከም ዝተውሃበት ገለጸሎም። ኣብቲ ወርሒ ብዕለት 17 ምግራድ ፀሓይ ከም ዝኸውንን ቅድሚኡ ፈውስን ተዘረኺቦም ድማ እታ ንግስቲ ክትድሕን ከም ዘይትኽእል የረድኦም። ኣብዚ እዋን እዚ ጆን ሎርድ ቶማስ ኣብ ድሕሪት ምምራ ዘሎ ሰብ ከይኸውን ክጠራጠር ይጅምር። ስለዚ ንቶማስ ብምስጢር ክስልሎ ቁራጽ ዕንጨይቲ ትመስል ንእሽቶ ሓሰኻ ኣዲጉሉ ይኸይድ። ካብቲ ግዜ ንድሓር እውን ብባዕላ ዝተዳለወ ምግቢ ጥራሕ ነታ ንግስቲ ክትባ ከም ዘለዋ ንሮዝ ይነግራ። ቶማስ ንጆን ብኸመይ ከድሕና ከም ዝሓሰበ ይሓቶ። ጆን ብሓደ መንገዲ ጥራሕ ከም ዘሎ ገሊጹ ቅድሚ ሕጂ ማንም ክረኽቦ ዘይከኣለ ተኣምራዊ ፍረ ክረኽቡ ከም ዘለዎም እዩ ዝነግሮ። እዚ ድማ ኣብ ደሰት ኤደን ዝወቅሉ ነይሩ። በዚ ድማ ማድፍላይ ሰሓቆ እሞ ነቲ ሙሉእ ሓሳብ ካብ ጽውጽዋይ ወፃኢ ካልእ ከም ዘይኮነ ብምዝራብ ይላገጸሉ። ጆን ግን ምንም መልሲ ይሃውን። ነታ ናይ ኤደን ኦም ንምድላይ ምስ ኩሎም ብጾቱ ክጓዓዝ ተዳለወ። ቶሚ ናብ ገዝኡ ክምለስ ከም ዘይደሊ ብምግላጽ ምስኡ ንኽኸይድ ይምሕፀኖ። ጆን ግን እቲ ጉዕዞ ኣዝዩ ሓደገኛ ከም ዝኾነን ክወስዶ ከም ዘይኽእልን ብቻ እዩ ዝነገሮ። ድሕሪኡ ኣሳልዩ ገዝኡ የብጽሖ። ቶሚ ናብ ገዝኡ ምስ በጽሐ ኣቦኡ ብቁጣዕ ይቕበሎ። እቲ ነገራት ዝተደራረበ ቶሚ ተሃስዩን ልቡ ተሰይሩ ናብ ክፍሊ ኸይዱ ብሓዘን ይድቅስ። ንጽባሕይቱ እንግሆ ፓሊኒዥያ ምስ መሓዛ ቐጭነት ሃጂማ ክትወስዶ ትመጽእ። ፖሊ ናይ ደቂ ሰባት ቋንቋ ክትዛረብ እትኽእል ማካው ስለ ዝነበረት ምስ ቶሚ ብቐጥታ ክትዛረብ ትጅምር። ጆን ናብ ደሴት ኤደን ጉዕዞ ከም ዝጀመረን ቶሚ እውን ክመጽእ ኣብቲ ጉዕዞ እውን ክጽምበር ከም ዘለዎ ትነግሮ። ኣኸቲላ ኣብ ውሽጡ ፍሉይ ነገር ከም ዝረኣየ ትውስኸሉ። ቶሚ ጆን ንኸይመጽእ ከም ዝነገሮ ይዛረብ። ፖሊ ግን ነቲ ነገር ኣቓልቦ ከይሃወትሉ ንኽብገስ ብቻ እያ ትነግሮ። ናብ ልዕሊ ሕቖታ ቐጭነ ብምድያብ ድማ ብሓባር ጉዕዞኦም ጀመሩ። ወተሃደራት እውን ሰዓዎም ግን ክረኽብዎም ኣይከኣሉን። ድሕሪ ቁሩብ ግዜ ናይ ጆን መርከብ ቅድም ኢላ ተበጊሳ ከም ዘላ ይግንዘቡ። ድሕሪኡ ቶሚ ኣብ ቅድሚኦም ሓደ ድልድል ረኣየ። ቀልጢፎም ድማ ናብኦም ርሑ። ኣብኡ ቶሚ ምስቲ ድልድል ተኣሳሲሮ ዝነበረ መእከቢ ደየበ እሞ ናብቲ መርከብ ገጹ ባዕሉ ክወርድ ድማ ይጅምር። እቲ ገመድ ግን ኣዝዩ ሓጺር ስለ ዝነበረ ከብጽሖ ኣይከኣለን። ቶሚ ግን ብዝኾነ ይኹን መንገዲ ነታ መርከብ ከርክባ ቆሪጹ ስለ ዝነበረ ዘጋጠሞ ከይሓሰበ ይዘልል። ጆን ኣብ ድንጋጸ ኮይኑ ይርአ። ግን ብዕድል ኮይኑ ቶሚ ኣብቲ ናይ መርከብ ብሸራ ብሰላም ይዓርፍ። ኣስዒቡ ጆን ብፖሊ ይቁጣዕ። ንሳ ግን ብህድኣት ነቲ ኩነታት ትገልጸሉ። ንሱ እናኣረገን እናደኸመን ይኸይድ ስለ ዘሎ እዚ ጉዕዞ እዚ ድማ ንዕኡ ቀሊል ከም ዘይኮነ ከም ትፈልጥ ትነግሮ። ቅድሚ ዓመታት ንሊሊ ኣዝዩ ኣብ ዘድልዮ ዝነበረ እዋን ዘላለየቱ ንሳ ምዃና ኣዘኻኸረቶ። ሕጂ እውን ደጊሞ ኣብ ጥቕኡ ዝኸውን ሰብ የድልዮ ኣሎ። ቶሚ ናይቲ ጋንታ ኣባል ክኸውን ዘለዎ ድማ ነዚ እዩ። ጆን ኣብ መወዳእታ ተስማዕምዐ። ቶሚ ድማ በዚ ኣዝዩ ይሕጎስ። ግን ጆን መወዳእታ ዘይብሉ ናይ ምጽራይ ዕማም ብምሃብ እዩ ዝቕበሎ። ኣብቲ ቤተ መንግስቲ ሎርድ ቶማስ ንማድፍላይ ብሪጣንያ እትበሃል ናይ ውግእ መርከብ ኣብ ድሕሪ ጆን ይሰድድ ከም ዘሎ ይነግሮ። ጆን ሓንሳብ ምስ ተቐትለ ነታ ንግስቲ ከድሕን ዝኽእል ማንም ሰብ የብሉን። ንሳቶም ድማ ዝቕጽሉ ሕጊ ብሪጣንያ ክኾኑ እዮም። እዚ ኢሉ ንማድፍላይ እውን ኣብታ መርከብ ንኽሰቀል ይእዝዞ። ንሳቶም ዘይፈለጥዎ ነገር ግን እታ ንእሽቶ ሰላሊት ሓሰኻ ጆን ነፍሲ ወከፍ ቃሎም ሰሚዓቶ ምዃና እዩ። እዚ ከምዚ ኢሉ ከሎ ኣብ ውሽጢ እታ መርከብ ቶሚ ንጆን ትዕዝብቲ ይገብረሉ ነበረ እሞ ምስ እንስሳታት ብኸመይ ከም ዝረዳእ ክፈለጥ ይፍትን። ብኸምዚ ድማ ናብቲ ሓደገኛ ጉዕዞም ኣዕሚቖም ይቕጽሉ። ብዙሕ ከይጸንሑ ቶሚ ቀጥታ ናብኣቶም ገጽ እትውንጨፍ ዘላ ካልእ መርከብ ይዕዘቡ። ንሳ ንምጥቃዕ እትመጽእ ዘላ መርከብ ማድፍላይ እያ። እቲ ሓደጋ ምስ ረኣየ ጆን ነቲ ዓርኩ ዓሳ ነባሪ ሓንፍረይ ንምጽዋዕ ዘገልግል ማሽን ኩላዕ ድማ ይእዝዝ። በዚ ድማ በቲ ሓይሊ ናይቲ ዓሳ ነባሪ ተጠቒሞም ፍጥነቶም ክውስኹ ይኽእሉ። ድሕሪኡ ጆን ናይ መሐንበሲ ክዳን ተኸዲኑ ናብቲ ማይ ይዘልል። ምስቲ ዓርኩ ድቢ ፓላሪዮሺ ብምዃን ድማ ነታ ጃልቦኦም ምስቲ ዓሳ ነብሪ የተሓሕዝዋ። ብኡ ንብኡ ፍጥነቶም ተዓጻጸፈ። ማድፍላይ ብመነጽር ገይሩ ኩሉ ዝኸውን ዝነበረ ተዓዘበ እሞ ናብ መርከብ ጆን ምድፍዓት ክትኩሱ ድማ ይእዝዝ። ኣብቲ ናይቲ ህውከት እዋን እቲ ምስቲ ጆን ተኣሳሲሩ ዝነበረ ካብ ኣእዳው ችቺ የምልጥ። እዚ ድማ ንጆን ኣብቲ ማይ ርሒቑ ንኽንሳፈፍ ይገብሮ። ኩሉ ሰብ ይስንብድ። ግን ልክዕ ኣብ እዋኑ ቶሚ ነቲ ገመድ ብምሓዝ ብሓባር ምስቶም እንስሳታት ኮይኑ ይስሕቦ። በዚ ድማ ንጆን ስሒቦም ህይወቱ የድሕንዎ። ጆን ቶሚ ስለ ዘድሐኖ ኣዝዩ ተደነቐ። ቺቺ እውን ንዶሊትል ኣዝዩ ፈሪሑ ከም ዝነበረ ይነግሮ።
ጆን ወይ ድማ ዶሊትል ፍሽኽ ብምባል ግን ብህይወት ስለ ዘሎ ኩሉ ነገር ጽቡቕ ከም ዘሎ የረጋግጸሉ እሞ ብሓቂ ድማ ፍርሑናቱ ፍሉይ ዝኾነ ስምዒት ከም ዘለዎ ይነግሮ። በቲ ለይቲ ኩሎም ደቂሶም ኣብ ዝነበረሉ እዋን ጆን ንቶሚ ናብኡ ንኽመጽእ ብህድኣት ምልክት ይህቦ። ቀጺሉ ንቶሚ ንቐረኡ እዋን ነታ መርከብ ክቆጻጸር ይሓቶ። ቶሚ ድማ ብሓቂ ናብታ ኦም ኤደን ዝወስድ መንገዲ ይፈልጦ እንተደኣ ኮይኑ ሕቶ የቕርበሉ። ጆን እታ ኦም ኤደን ኣብ ዝኾነ ንቡር ካርታ ክትርከብ ከም ዘይትኽእል ይገልጽ። ሰበይቲ ሊሊ ግን ሓንሳብ ናብኣ ዝወስድ መንገዲ ረኺባቶ ነበረት። ዘሕዝን ኮይኑ ግን ንሳ ክትደሊ ክትብገስ ከላ መርከባ ኣብቲ ጉዕዞ ማዕሙቕ ባሕሪ ትጠፍእ። እቲ እንኮ ዘድሓነ ነገር ናይታ ኤደን ካርታ ዝሓዘ ናይ መዘከርታ ደብተር ጥራሕ እዩ ነይሩ። እቲ መጽሓፍ ግን ሕጂ ኣብ ኢድ ኣቦ ሊሊ እዩ ዝርከብ። ስለዚ ጉዕዞኦም ቅድሚ ምቕጻሎም ፈለማ ናብ ሞንተቫርዴ ተጓዒዞም ክሰርቅዎ ይግባእ። ሞንተቫርዴ ብጋንታ ፊያት እትመሓደር ከተማ ኮይና ንጉሳ ድማ ኣቦ ሊሊ ዝኾነ ንጉስ ራሱሊ እዩ። ድሕሪ ዝኹሉ ዓመታት እኳ ራሱሊ ጓሉ ብሰንኪ ዶሊትል ከም ዝጠፍአቶ እዩ ዝኣምን ነይሩ። በዚ ምኽንያት እዚ ንጆን ኣዝዩ ይጸልኦ፣ ክመውት ድማ ይደልዮ ነበረ። ኣስዒቡ ክዳውንቲ ብምቕያር ጆንን ቶሚን ብምስጢር ናብታ ከተማ ራሱሊ ኣተዉ። ንሳቶም ክሳብ ውሽጢ እቲ ቤተ መንግስቲ ቀርቡ ድማ ይኽእሉ፣ ግን ብዙሕ ከይጸንሐ መንገዶም ይዕጾ። ስለዚ ጆን ካብታ ዓርኩ ጽንጽያ ጄምስ ሓገዝ ይሓትት። ጄምስ ነቲ መልእኽቲ ናብ ሓደ ብሓባር ዝሰርሑ ጻጸታት ኣመሓላለፎ እሞ ማዕጾ ይኸፍትዎ። ግን ኣብ ድሕሪኡ ጆን ክሓልፎ ዘይኽእል ኣዝዩ ጸቢብ ዝኾነ ናይ ሓጺን ሽቦታት ይረክብ። ስለዚ ንቶሚ ምስ ጄምስ ብምስናይ ናብቲ ክፍሊ ራሱሊ ንኽበጽሕ ንቕድሚት ይሰዶ። ኣብ ውሽጢ ቶሚ ነቲ ንጉስ ኣብ ጥቓ ኣናብስ ብሰላም ደቂሱ ይረኽቦ። ራሱሊ ንኣናብሱ ኣዝዩ የፍቅሮም ነበረ። ካብ መብዛሕትኦም ደቂ ሰባት ንላዕሊ ድማ ይኣምኖም። ብድሕሪኡ ብህድኣትን ብጥንቃቐን ቶሚ ናብቲ ሕቡእ መዝገብ እቲ ንጉስ ተንቀሳቐሰ። ኣብኡ ኣብ መንጎ እቲ ዝተኸወለ መዛግብቲ ናይ ሊሊ መዘከርታ ደብተር ይርኢ። ግን ልክዕ ክወስዶ ኢዱ ክዝርግሕ ከሎ ራሱሊ ሃንደበት ይነቅሕ። ቶሚ ብኡ ንብኡ ተታሕዘ። ጆን እውን ኣይተረፎን። ራሱሊ ብቁጥዐ ንጆን ናብኡ ብምምጻእ ዓብዪ ጌጋ ከም ዝገበረ ይነግሮ። ወሲኹ ንጆን ይቕሬታ ክረክብ ይኽእል ኢሉ እንተሓሲቡ ዓሻ ምዃኑ ይነግሮ። ምኽንያቱ ሎሚ ለይቲ ብህይወተይ ክትወፅን ይብሎ። ቀጺሉ ራሱሊ ንቶሚ ሲሑ ይወስዶ። ንጆን ድማ ኣብቲ ክፍሊ ኣሲሩ ይሓድጎ። ድሕሪኡ ክቐትሎ ኢሉ ባሪ ዝተባሃለ ነብሪ ይሰደሉ። ባሪ ኣጉረምረመ እሞ ጆን ረሲዕዎ ይኸውን። ንሱ ግን ንጆን ከም ዘይረስዖ ይነግሮ። ቅድሚ ዓመታት ጆን ይሕክሞ ዝነበረሉ እዋን ምስ ጓሉ ራሱሊ ሃዲሙ እዩ ነይሩ። ሕክምንኡ ድማ ከይተወደአ ይሓድጎ። ካብቲ እዋን እቲ ጀሚሩ ባሪ ሕነ ንምፍዳይ ይጽበይ ነይሩ። ባሪ ክቐዶ ክበታትኖ ኢሉ ናብኡ ተወንጨፈ። ጆን ንምምላእ ተስፋ ብዝቖረጸ መንገዲ ፈተነ። ግን ተኣሲሩ ስለ ዝነበረ ኣብ ልዕሊ መሬት ብዘይ ሓገዝ ክወዛወዝ ጥራሕ እዩ ዝኽእል ነይሩ። እዚ ከምዚ ኢሉ እንከሎ ራሱሊ ንቶሚ ምስቶም ሰረቕቲ ባሕሪ ክጽምበር የገድዶ። ግን ክሳብታ ግዜ ቶሚ እንስሳታት ብኸመይ ከም ዝርድኦም ክምሃር ጀሚሩ እዩ ነይሩ። ነዚ ብምጥቃም ድማ ጄምስ ህይወት ጆን ኣብ ሓደጋ ከም ዘሎ ንፖሊ ብምስጢር መልእኽቲ ይሰደላ። ፖሊ ነዚ ምስ ሰምዐት ናይ ምድሓን መደብ ወዲያውን ተውፅእ። ዮሺቦርድ ብዝመልኦ ህንጻ ሓዊ አንደደ። እዚ ድማ ሙሉእ እቲ መንግስቲ ናብ ህኮ ዘእትዎ ዓብዪ ነታዊ የስዕብ። ሽበራ ኣብ ኩሉ ቦታ ተዘርግሐ። ኣብቲ እዋን እቲ ፖሊ ንጆን ንምድሓን በረራ ትኸድ እሞ ነቲ ነብሪ ንምጥቃዕ ዝከኣላ ትገብር። ባሪ ግን ንድሕሪ ተመሊሱ ብዘውደቐላ ማህሰይቲ ከቢድ ቁስሊ የስዕበላ። ድሕሪኡ ቺቺ ናብቲ ቤት ማእሰርቲ ሰቢሩ ይኣቱ። ቀጺሉ እቲ ነብሪ ንጆንን ፖሊን ከጥቅዖም ምስ ረኣየ ኣብ ውሽጡ ሓደ ነገር ይቕየር። በዚ ድማ ቺቺ ንኹሉ ፍርሑ ብምስዓር ብዘለዎ ሓይሊ ንቕድሚት ተወንጨፈ እሞ ምስ ባሪ ይቃለስ። ነቲ ነብሪ ድማ ሃለዋቱ ከም ዝስእን ይገብሮ። ኣብ ካልእ ቦታ ቶሚ ናብ ክፍሊ ራሱሊ ተመሊሱ ነቲ ዘድልዮም ይሰርቆ። ናይ ሊሊ መዘከርታ ደብተር ሒዙ ድማ ቀጥታ ናብ ጆን የምርሕ። ግን ከየምለጡ ከለዉ ማድፍላይን ሰባትን ከቢቦም ይሕዝዎም። ኣስዒቡ ማድፍላይ ነቲ መጽሓፍ ካብ ኢድ ቶሚ ይምዝዖ። ጆን ነታ ንግስቲ ብምቕታል እንታይ ክረብሕ ከም ዝደሊ ሓቶ። ማድፍላይ ብኹርዓት ክምልስ ከሎ ብስልጣን ዝደልዮ ኩሉ ነገር ክረክብ ከም ዝኽእልን ወሲኹ ድማ ብሓገዝ ናይ ሊሊ መዘከርታ ድማ ባዕሉ ነታ ኦም ኤደን ረኺቡ ኣብ ዓለም ስነ ፍልጠት ፍሉጥ ክኸውን ምዃኑ ይነግሮ። ድሕሪኡ ማድፍላይ ምስ ሰባቱ ይምርሽ። ግን ቅድሚ ምጓዓዙ ማንም ንኸይስዕቦ ኢሉ ናይ ጆን መርከብ ሙሉእ ብምሉእ ይዕንዋ። ኣብቲ ቤተ መንግስቲ ናይታ ንግስቲ ኩነታት እናገደደ ይኸይድ ነበረ። ግዜ ድማ ቀልጢፉ ይውዳእ ኣሎ። በቲ ካሊእ ወገን ድማ ቶሚ ሕጂ ተስፋ ክቆርጹ ከም ዘይብሎም ንጆን ይነግሮ። ሊሊ እውን እንተትህሉ ነይራ ፈጺማ ተስፋ ከም ዘይትቆርጽ ብምዝራብ ጆን ናብ ኦም ዓዲ ቶሚ ብዛዕባ ሊሊ ዝፈልጦ ነገር ከም ዘየለ ይነግሮ። ንሳ ንነፍሲ ወከፍ መዓልቲ ህይወቱ ብሓጎስ ዝመልአት እተገርም ሰበይቲ ከም ዝነበረት ይገልጸሉ። ግን ሓደ መዓልቲ ሃንደበት ከማይጨና ትጠፍእ። ጆን እውን ምስኣ ክኸይድን ነዚ ዓለም እዚኣ ሓዲግዋ ክጠፍእ ይደሊ ከም ዝነበረን ይናዘዘሉ። ግን ቅድሚ ምማታ ሊሊ ኣብ ዝጸኒሑ ነቶም ዝደለይዎ እንስሳታት ክከናኸን እያ ትነግሮ። ንጉስ ራሱሊ ንኹሉ ነገር ይሰምዕ። ንፈለማ እዋን ጆንን ሊሊን ኣዝዮም ይፋቐሩ ከም ዝነበሩ ድማ ብሓቂ ይርድኦ። ነቲ ሓቂ ምስ ተረድኦ ቁጥዐ እውን ምስኡ ይሃስስ። በዚ ድማ ንህይወት ጆን ክምሕር ወሰነ እሞ ሓንቲ ካብተን ናይ ቀደም መራኸቢ እውን ይዕድሎ።
ብድሕሪዚ ጆንን ብጾቱን እንደገና ተበገሱ ፈተውቱ ዓሳ ነበርቲ ተጠቒሞም ድማ ንማድፍላይ ንምርካብ ኣብቲ ባሕሪ ይስዕብዎ ድሕሪ ናይ ሒደት መዓልትታት ጉዕዞ ኣብ መወዳእታ ናብ ደሴት ኦም ኤደን እውን ይበጽሑ ማድፍላይ ቅድም ኢሉ በፂሑ ነታ ጽውጽዋይት ኦም ክረኽባ ተስፋ ብዝቖረጸ መንገዲ ይደልያ ነበረ ኣስዒቡ ጆንን ጋንትኡን ናብ ሓደ ሚስጥራዊ በዓቲ ኣትዉ ጆን ካብቶም ምእማን ሓደ ምስ ተንከፈ ኣብ ልዕሊኡ ብዝወቐለ ፍሉይ ቃንጣሻ ሰሰነ እዚ ድማ እታ ኦም ኤደን ኣብ ቀረባ ክትኸውን ከም እትኽእል ምልክት ይኾኖ ግን ዝያዳ ንቕድሚት ከይሰገሙ ከለዉ ማድፍላይን ሰባትን ኣርኪቦም ይሕዝዎም እቲ ጫውጫውቶኦም ኣብቲ በዓቲ ተቓሊዑ ሓደ ዘፍርሕ ነገር ድማ ይበራበር ሓዊ ዝተፍዕ ዓብዪ ድራጎን ሃንደበታ ዒንቲ ይኸፍት ተቖጢዑ ድማ ኣብ ቅድሚኦም ንዝረኣዮ ኩሉ ሰብ የጥቅዕ እቲ ድራጎን ንሰባት ማድፍላይ ሓደ ብሓደ ከውድቖም እንከሎ ጆንን ብጾትን ቀልጢፎም ይሕብኡ ድሕሪኡ ናብ ጆን ገጽ ተመሊሱ ሓዞሞ ክጭፍልቆ ተዳለወ ጆን ግን ቋንቋ ትገበል ይርድኦ ስለ ዝነበረ ነታ ኦም ኤደን ምሕላው ግቡኡ ምዃኑ ከም ዝፈልጥ ግን ብሰንኪ ዘለዎ ብርቱዕ መጓእቲ ካብ ሕጂ ንላዕሊ ክነብር ከም ዘይኽእል ብህድኣት ይነግሮ ልክዕ ኣብቲ እዋነቲ እቲ ድራጎን ብቐንዛ ጨርሐ ኣብ ውሽጢ ዓመታት ብዙሕ ናይ ወታደራት ሓፃዊን ኣፅዋር ሓፂንን ዕንጨይትን ስለ ዝወሓጠ ከብዱ ኣዝዩ ተወጢሩ ይርከብ ቀፂሉ ጆንን ኣዕሩኽን ቀልጢፎም ናብ ስራሕ ይኣትዉ ብሓባር ኮይኖም ድማ ነቲ ድራጎን ይሕክምዎ ካብ ከብዱ ድማ ኩሉ እትጓሓፍ ኣፅርዮም የውፅዎ ብኡ ንብኡ ድማ ዕረፍቲ ይስምዖ በቲ ሕያውነቶም ብምምስጋን እቲ ድራጎን ባዕሉ ናብቲ ናይ ባሕሪ ማይ ጫዕጫዕታ ተሓብያ ዝነበረት ኦም ኤደን ድማ ይገልጸሎም ኣብኡ ጆን ኣብ መወዳእታ ነታ ንግስቲ ንምድሓን ዘድልይዋ ተኣምራዊ ፍረ ይቐጥፍ ግን ኣብቲ ቤተ መንግስቲ ምስ ተመልሱ ኣዝዩ ደንጊዩ ስለ ዝነበረ እታ ንግስቲ ቅድም ኢላ ሞይታ ትጸንሖም ልክዕ ኣብቲ እዋነቲ ጆንን ብጾትን ኣብ ውሽጢ ተቐዳደሙ ሎርድ ቶማስን ሰባቱን ከዓግትዎ ዋላ ተፈተኑ ንሳቶም ግና ነታ ንግስቲ ብምብጻሕ ነቲ ኤደን ፍረ ጽማቕ ኣፋ ከንጥውላ ኸኣሉ ድሕሪ ሒደት ካልኢታት እውን ነብሳ ናብ ስጋኣ ተመልሰ እታ ንግስቲ ኣዒንታ ኸፈተት እሞ ሙሉእ ብምሉእ ምሕዋያ እውን ተረጋገጸ በዚ ድማ ሮዝን ኩሎም ናይ ጆን ብጾትን ኣዝዮም ተሓጐሱ ድሕሪኡ እታ ንእሽቶ ሰላሪት ሓሰኻ ጆን ነቲ ሓቂ ኣግሃደቶ ሎርድ ቶማስ ነታ ንግስቲ ቐትላ ፈቲኑ ከም ዝነበረን ምግባውን ከም ዝመረዞን ተፈልጠ እቶም ዘብዐኛታት ምስ ፈተሽዎ እታ ናይ መርዚ ብልቃጥ ገና ኣብ ትሕቲ ቁፅጽሩ ኸላ ድማ ይረኽብዋ እታ ንግስቲ ብኡ ንብኡ ቶማስ ናብ ቤት ማእሰርቲ ክደርባ ኣዘዘት ድሕሪኡ ህይወታ ብምድሓኑ ንጆን ካብ ልባ ድማ ተመስግኖ ኣብ መወዳእታ ጆን ነቲ ናይ እንስሳታት መዕቆቢ ቦታ እንደገና ንህዝቢ ይኸፍቶ ንሱ ንእንስሳቶም ክሕክመሎም እውን ሰባት ካብ ኩሉ ቦታ ክመፁ ይጅምሩ ቶም ድማ ከም ረዳት ኮይኑ እናሓገዞ ብኹርዓት ኣብ ጎኑ ደው ይብል እታ ፊልም ድማ ብኸምዚ ትዛዘም